ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ቲቪን? ሎሚ ረቡዕ 14 ለካቲት ሰዓት 9 ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ጨንፈር ሃብቲ ባሕሪ ዞባ ጋሽ ባርካ ኣብ ስነ መግቢ ዘተኮረ ዓውደ ዘተ ኣብ ባረንቱ ኣካይዱ። ኣብ ንኡስ ዞባ ሎጎ ዓንሰባ ብምውሃድ ህዝብን መንግስትን ዕዉት ልምዓታዊ መደባት ተሰላሲሉ። ኣብ ንኡስ ዞባ ተሰነይ ኣብ ሃገራዊ መርመራታት ልዑል ነጥቢ ዘምጽኡ ተምሃሮ ተሸሊሞም። ኣብ ዜናታት ወጻኢ፣ ኣሜሪካ ንዩክሬን፣ እስራኤልን ደሴት ታይዋንን ልዕሊ 95 ሚልዮን ዶላር ወተሃደራዊ ደገፍ ክትገብር ወሲና። መጠን ንግዳዊ ምልውዋጥ ኢራንን ኣባላት ውድብ ምትሕግጋዝ ሻንጋይን ብ5.5 ሚእታዊት ዓብዩ። ኣብ ልዕሊ ክልተ መስመራት ባርያዊ ጋዝ ኢራን ነትጒ ከም ተፈጸመ ተቓሊሑ። ዝርዝር ዜና። ጨንፈር ሃብቲ ባሕሪ ዞባ ጋሽ ባርካ ብስነ መግቢ ዘተኮረ ዓውደ ዘተ ወዲቡ። ወኪል ኤሪና ቀዳው ተወልደን ዘዳሎ ጸብጻብ ገረ መስቀል ገረዝግሄር ከቕርቦ እዩ። ጨንፈር ሃብቲ ባሕሪ ዞባ ጋሽ ባርካ ቀረብ መኣዛዊ ትሕዝቶ መግቢ ንምውሓስን ሜላታት ስርዓተ ኣመጋግባ ንምምሕያሽን ዝካየድ ዘሎ ጻዕሪ ንምድንፋዕ ዝወደቦ ኣብ ስነ መግቢ ዘተኮረ ዓውደ ዘተ ብ13 ለካቲት ኣብ ባረንቱ ተኻይዱ። እቲ ዓውደ ዘተ ኣብ መንጎ ሚኒስትርታት ሃብቲ ባሕሪ፣ ጥዕናን ሕርሻን ዘሎ ጽልታዊ ዝምድና ኣሐይልካ፣ መረዳእታ ሕብረተሰብ ኣብ ውሑስን ጥዑይን ስርዓተ ኣመጋግባን ኣገዳስነት መኣዛዊ ትሕዝቶ ዘለዎም መግብታትን ክብ ብምባል፣ ብሰንኪ ዘይስሩዕ ኣመጋግባን ዋሕዲ መኣዛዊ ትሕዝቶን ዝኽሰቱ ጸገማት ንምቅላል ዝዓለመ እዩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዘስምዖ ቃል፣ ትሕዝቶ መግብን ስርዓተ ኣመጋግባን ንምምሕያሽ ኣብ ዓበይትን ማእከሎትን ዲጋታት ዓሳታት ብምርባሕ ተጠቃምነት ንምዕባይ ዝካየድ ዘሎ ጻዕሪ ኣካል ናይቲ መኣዛዊ መግቢ ንምርግጋጽ ዝካየድ ዘሎ ዕማም ከም ዝኾነ ብምጥቃስ፣ እቲ ዓውደ ዘተ እዋናውን ኣገዳስን ምዃኑ ኣረዲኡ። ወኪል ጨንፈር ሃብቲ ባሕሪ ኣቶ ብርሃነ ተኽለ ድማ፣ ጸጋታት ባሕርን ጥዑም ማይን ኣብ ረብሓ ሕብረተሰብ ንምውዓል ብደረጃ ሚኒስትሪ ናይ ቀረባን ርሑቕን መደባት ተተሊሙ ይስራሓሉ ከም ዘሎ ገሊጹ። ኣብቲ ኣጋጣሚ ክኢላታት ሃብቲ ባሕሪ፣ ዕብየት ናብራን ስነ መግብን ንረብሓ ቁጠባዊ ኣገዳስነትን ማያዊ ልምዓት ብሓፈሻ፣ ምርባሕ ዓሳ ድማ ብፍላይ፣ ብልጫታት ስጋ ዓሳ ኣብ ስነ መግቢ፣ ሜላታት ምርግጋጽ ብቕዓት ንመግቢ ዝውዕል ዓሳ፣ ገስጋስ ምትእትታው መኣዛዊ ትሕዝቶ ዘለዎም ዓይነት ኣካል፣ ጥረታት፣ ኣሕምልትን ፍረታትን ኣብ ዞባ ጋሽ ባርካ፣ ከምኡውን ኣገዳስነት ስነ መግቢ ኣብ ጥዕና ስድራ ቤት ዝምልከት መጽናዕታዊ ጽሑፋት ኣቕሪባ። ንሳቶም ኣስዒቦም፣ ኣብቲ ዞባ መኣዛዊ ትሕዝቶ መግቢ ንምምሕያሽ ኣብ ሽዱሽተ ዲጋታት ዓሳታት ተዘሪኦም ጽቡቕ ይስስኑ ከም ዘለዉ፣ እንተኾነ ተጠቃምነት ዓሳ ከምቲ ዝድለ ስለ ዘይሰጎመ ዓቢ ቆላሕታ ክወሃቦ ኣዘኻኺሮም። ብዘይካዚ፣ ኣፍልጦ ሕብረተሰብ ኣብ ጥዕናዊ ረብሓታት ኣዮዲን ዝተሓወሰ ጨው ንምዕባይ ዝቖማ ኮሚቴታት ኣብ ስርሐን ዕቱባት ክኾና፣ ኣዮዲን ዘይተሓወሰ ጨው ዝሸጡ ነጋዶ ድማ ካብ ተግባራቶም ክሕየቡ መተሓሳሰቢ ቀሪቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ምውሓስ ቀረብ መኣዛዊ ትሕዝቶ መግቢ ኣካል መደባት ምርግጋጽ ውሕስነት መግቢ ስለ ዝኾነ፣ ብዝለዓለን ብቐጻልን ክስርሓሉ ብምልባው፣ ኣብ ዲጋታት ተዘሪኦም ዘለዉ ዓሳታት ኣብ ጥቕሚ ዝውዕልሉ ባይታ ንምፍጣር፣ ተራን ውህደትን መሻርኽቲ ኣካላት ብሓፈሻ፣ ናይ ሚኒስትሪ ሃብቲ ባሕሪ ድማ ብፍላይ ክዓዝዝ ኣተሓሳሲቡ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሎጎ ዓንሰባ ንሰብ ጥሪትን ሕርሻዊ ልምዓትን ዘገልግላ ዲጋታትን ራህያታት ንምስራሕ፣ ከምኡውን ሓድሽ ፕሮጀክት ቀረብ ጽሩይ ማይ ዝስተ ምውዳድ ዘጠቓልል ዕዉት ልምዓታዊ መደባት ብምውሃድ ህዝብን መንግስትን ከም ተተግበረ ተገሊጹ። እዚ ዝተገልጸ ኣመሓዳርቲ ንኡስ ዞባ ኣቶ ኣብርሃም ሓጎስ ካብ 31 ጥሪ ክሳብ 11 ለካቲት ኣብ ምምሕዳራት ከባቢ መቐርካ፣ ሊባንን ዓዲ ንኣምንን ምስ ህዝብን ሰራሕተኛታት መንግስትን ኣብ ዝገበሮ ርክባት እዩ። ኣብ ዝሓለፈ ዓመት ንዝተሰርሓ ዲጋታት ብዝምልከት ኣቶ ኣብርሃም፣ ዲጋ ይቕሬታ፣ ዲጋ ደቂ ሸሓይ 150,000 ሜትሮ ኩቦ፣ ዲጋ ዓዲ ሓንስ 210,000 ሜትሮ ኩቦ፣ ዲጋ ደርሰኒ 150,000 ሜትሮ ኩቦ፣ ዲጋ ዓዲ ንኣምን ከኣ 145,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለወን ኮይነን ምምራቕ ጥራይ ይጽበያ ከም ዘለዋ፣ ኣብ ዓድታት ዓዲ ሓንስ፣ ቁርናኹዶ፣ ደብሪ፣ ኣብረሽቖ፣ ዴዳ፣ ሊባንን ደቂ ሸሓይን ድማ ሓድሽ ፕሮጀክታት ማይ ከም ተዋደደ ኣፍሊጡ። ኣብ ምምሕዳራት ከባቢ መቐርካ፣ ሊባንን ደቂ ዘርኡን ዲጋታት ንምስራሕ መጽናዕቲ ከም ተኻየደ ጠቒሱ ድማ፣ ጎኒ ጎኑ ምስራሕን ምስፋሕን መምሃሪ ክፍልታት፣ ምስራሕ ባስካ ማይን ምጽጋን ዓይኒ ምድርን ዘጠቓልል ዕማም ብተበግሶ ኮም ከም ተተግበረ፣ ምስራሕ መጸበዪ ነፍሰ ጾራትን ሓራሳትን ድማ ካብ ቀንዲ መደባት 2024 ከም ዝኾነ ኣገንዚቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ብወገኑ፣ ጸብጻብ ዝተሰላሰለ ፖለቲካውን ውድባውን ስርሓት፣ ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ርስቶምን ሓላፊ ሕርሻ ኣቶ ፍርዙን ገብረወልድን ድማ፣ ብኣሃዛት ዝተሰነየ ንኩነታት ሕርሻን ብወፈራታት ዝተዓመ ንጥፈታት ምዕቃብ ማይን ሓመድን ዝምልከት ዝርዝራዊ መግለጺ ኣቕሪቦም። ተሳተፍቲ ኣብቲ ጸብጻባት ድሕሪ ዘካየድዎ ዘተ፣ ግብሪ መሬትን ጥሪትን ኣብ ግዜኡ ክእከብ፣ ማእከል ዕዳጋ መቐርካ ቀጽሪ ክስርሓሉ፣ ከምኡ እውን ሕጽረት መድሃኒት ጥሪትን ባልዓት ዘራእትን ፍታሕ ክናደየሉ ተላብዮም። ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ኣብ ዞባ ደቡባዊ ቀይሕ ባሕሪ ኣብ 2023 ንዝዓሞ ስርሓት ዝገምገመሉን ኣብ መደባት 2024 ዝዘተየሉን ኣኼባ ብ12 ለካቲት ኣብ ከተማ ዓሰብ ኣካይዱ። ሓላፊ ፖለቲካዊ ጉዳያት ኣቶ ሰመረ ገብረማርያምን ሓላፊ ውድባዊ ጉዳያት ኣቶ ሓሰን ኣሕመድን ኣብ ዘቕረብዎ ኣብ ህዝብን ሲቪል ሰራሕተኛታትን ናይ ዝተኻየደ ንጥፈታት ጸብጻብ፣ ኣፍልጦ ንቕሓትን ኣባላት ክብ ንምባል ዝዓለሙ ርክባትን ሴሚናራትን በብደረጅኡ ከም ተኻየዱ፣ ከምኡ እውን ጽሑፋት ብምዝርጋሕ ዘተን ክትዕን ከም ዝካየደሎም ከም እተገብረ፣ ኣብ ዝተወሰና ንኡስ ጨናፍር ድማ ዳግመ ምውዳብ ከም ተገብረ ገሊጾም። ብዘይካዚ፣ ልዕሊ 14,000 ዓቕሚ ሰብ ዝተሳተፉ ኣብ ምጽጋን ኣብያተ ትምህርቲ፣ ምስራሕ ዛላታትን ከትርታትን፣ ከምኡ እውን ምጽጋን መገብቲ ጽርግያታት ከባብያዊ ጽሬትን ዘተኮረ ማእቶታዊ ስራሕ ከም ተሰላሰለን ስልጠና ማሕበራዊ ስነ ፍልጠት ከም ተዋህበን ኣብቲ ኣኼባ በሪሁ። ተሳተፍቲ ብወገኖም ወርሓዊ ጽሑፋት ቀጻልነትን እዋናውነትን ክህልዎ፣ ብደረጃ ግንባር ዝውደብ ሴሚናራት በብደረጅኡ ብስሩዕ ክካየድ፣ ዓቕሚ ኣባላት ክብ ንምባል ብኣተኩሮ ክስራሕ ዝብልን ካልእን ርእይቶታት ኣቕሪቦም። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ኣብ ዝሃቦ መዛዘሚ ቃል፣ ምሕያል ንኡስ ጨናፍር ጉጅለታትን ህግደፍ ካብቶም ኣብ 2024 ዓብዪ ቆላሕታ ዝወሃቦ መደባት ከም ዝኾኑ ብምጥቃስ፣ በብጽፍሑ ዘለዉ ሓለፍቲ ዓቕሚ ኣባላቶም ንምዕባይ ብዕቱብ ክሰርሑ ኣዘኻኺሩ። ኣብ ተሰነይ ኣብ ሃገራዊ መርመራታት ሻሙናይን 12 ክፍሊ ናይ ዓመተ ትምህርቲ 2022-2023 ልዑል ነጥቢ ዘምጽኡ ተምሃሮ ተሸሊሞም። ወኪል ኤሪና ኣማኑኤል ተስፋይ ንዘዳሎ ትሕዝቶ ልዋም ተኽለ። ከተማ ተሰነይ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ ሳግም ኣብ ሃገራዊ መርመራታት ሻሙናይን 12 ክፍሊ ናይ ዓመተ ትምህርቲ 2022-2023 ልዑል ነጥቢ ንዘመዝገቡ 34 ተምሃሮ ብ10 ለካቲት ሸሊማ። ኣብቲ ኣጋጣሚ ርእሰ መምህር ናይታ ቤት ትምህርቲ መምህር ተኪኤ መድሃኔ ኣብ ዘስምዖ ቃል፣ ተሸለምቲ ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ሙሉእ ነጥቢ ዘመዝገቡ 19 ተምሃሮ፣ ከምኡውን ኣብ ሃገራዊ መርመራ ሻሙናይ ክፍሊ ካብ 85 ንላዕሊ ዘምጽኡ 15 ተምሃሮ ምዃኖም ሓቢሩ። እታ ቤት ትምህርቲ ኣብ መበል 35 ዙርያ ሃገራዊ ኣገልግሎት ካብ ዘሳተፈቶም 151 ተምሃሮ፣ 46 ናይ ዲግሪ፣ 35 ድማ ናይ ዲፕሎማ ነጥቢ፣ ብጠቕላላ 53.6 ሚእታዊት ናብ ኮሌጅ ዘእቱ ነጥቢ ከም ዘምጽኡ ብተወሳኺ ገሊጹ። ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ 391 ተምሃሮ ከኣ፣ 243 ተምሃሮ ማለት 62 ሚእታዊት ከም ዝሓለፉ መምህር ተኪኤ ብተወሳኺ ኣረዲኡ። ኣብ ዝሓለፈ 10 ዓመታት ኣብ ሃገራዊ መርመራ ካልኣይ ደረጃ ካብ ዝተሳተፉ 1750 ተምሃሮ፣ እቶም 996 ከም ዝሓለፉ፣ ተሳታፍነትን ተወዳዳርነትን ደቂ ኣንስትዮ ድማ ካብ ግዜ ናብ ግዜ ጽቡቕ ዕቤት የመዝግብ ከም ዘሎ ሰነዳት ናይታ ቤት ትምህርቲ የነጽር። ሓላፊ ትምህርቲ ኣብ ንኡስ ዞባ ተሰነይ ኣቶ ሱራፌል ክፍለገርግሽ ብወገኑ፣ ምሽላም ብሉጻት ተምሃሮ እወታዊ ጽልዋ ስለ ዘለዎ፣ ካልኦት ኣብያተ ትምህርቲ እውን ተመሳሳሊ መደብ ከተኣታትዋ ብምዝኽኻር፣ ዕዉታት ተምሃሮ ዝያዳ ክሕይሉ፣ ካልኦት ድማ ቅዱስ ቅንኢ ሓዲርዎም ኣሰሮም ክስዕቡ ኣተሓሳሲቡ። ኣመሓዳሪ እቲ ንኡስ ዞባ ኣቶ ስዩም ገብረኢየሱስ ብግድኡ፣ ኣብቲ ንኡስ ዞባ ውጽኢት ተምሃሮ ኣብ ሃገራዊ መርመራ ዝምስገን እኳ እንተኾነ፣ ካብዚ ዘለዎ ንኽዓቢ ተራ ሕብረተሰብ ክዓዝዝ ብምልባው፣ ንዕዉታት ተምሃሮን ወለድን ዮሃንኡ ገሊጹ። ንሽልማት ዝበቕዑ ተምሃሮ ብወገኖም፣ መሰረት ዓወቶም ድሌት፣ ጻዕርን ምትሕብባር ወለድን መምህራንን ምዃኑ ብምግላጽ፣ ክሳብቲ ዝለዓለ ደረጃ ኣበርቲዖም ከም ዝሰርሑ ኣረጋጊጾም። ዝስዕብ ዜናታት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ሴኔት ኣሜሪካ ምምሕዳር ፕረዚደንት ጆ ባይደን ንዩክሬን፣ እስራኤልን ደሴት ታይዋንን ንምድጋፍ ንዝወጠኖ ልዕሊ 95 ቢልዮን ዶላር ኣጽዲቕዎ። ዝዓበየ ክፋል እቲ ብ13 ለካቲት ዝጸደቐ ገንዘብ ናብ ዩክሬን፣ ዝተረፈ ድማ ናብ እስራኤልን ደሴት ታይዋንን ከም ዝቐንዕ ምምሕዳር ፕረዚደንት ጆ ባይደን ኣፍሊጡ ኣሎ። እቲ ስጉምቲ ኣሜሪካ ምስ ህዝባዊት ሪፓብሊክ ቻይናን ሩስያን ዝጸንሓ ምትፍናንን ዘጋድድ ምዃኑ ብኣግኡ ይግለጽ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ብውሽጢ 2 ዓመታት ናብ ዩክሬን ልዕሊ 100 ቢልዮን ዶላር፣ ናብ እስራኤል ድማ ኣብ ውሽጢ 4 ኣዋርሕ ልዕሊ 14 ቢልዮን ዶላር ወተሃደራዊ ደገፍ ከም ዝለኣኸት ይሕበር። እቲ ስጉምቲ ቀንዲ ጠንቂ ናይቲ ዝስዕብ ዘሎ ከቢድ ሰብኣዊ ክሳራታት ኮይኑ ከም ዘሎ ጸብጻባት ይጠቕሱ። ኢራን ኣብ 2023 ምስ ኣባላት ውድብ ምትሕግጋዝ ሻንጋይ ዘካየደቶ ንግዳዊ ምልውዋጥ ምስቲ ናይ 2022 ክነጻጸር እንከሎ ብ5.5 ሚእታዊት ከም ዝዓበየ ሓቢራ። ብመሰረት ሓበሬታ ኣብ ዝሓለፈ ዓመት ኣብ መንጎ ክልቲኦም ወገናት ናይ ልዕሊ 37 ቢልዮን ዶላር ቁጠባዊ ምልውዋጥ ከም ዝተኻየደ ተፈሊጡ ኣሎ። ኢራን ኣብ 2023 ናብ ኣባላት ውድብ ምትሕግጋዝ ሻንጋይ ናይ ልዕሊ 18 ቢልዮን ዶላር ሰደድ ክትገብር እንከላ፣ ኣስታት 19 ቢልዮን ዶላር ዝግመት ፍርያት ድማ ካብአን ከም ዘእተወት ጸብጻባት ገሊጾም። ነቲ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብዕጽፊ ንምዕባይ ጻዕርታት ይካየድ ከም ዘሎ ሰብ መዚ ኢራን ሓቢሮም። ንህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ፓኪስታን፣ ካዛኺስታን፣ ኡዝበኪስታን፣ ኪርጊስታን፣ ታጃኪስታንን ዝሓቁፍ ዝነበረ ቁጠባዊ ውድብ ምትሕግጋዝ ሻንጋይ ኣብ ወርሒ ሓምለ 2023 ንኢራን ከም ዝጸንበረ ይዝከር። ብ13 ለካቲት ኣብ ልዕሊ ክልተ መስመራት ባህርያዊ ጋዝ ኢራን ነትጒ ከም ተፈጸመ ማዕከናት ዜና እታ ሃገር ኣቃሊሐን። ሚኒስትሪ ጉዳያት ወጻኢ ኢራን ብሰንኪ እቲ ኣብ ዶባዊ ግዝኣት ሃገሩ ዘጋጠመ ሽበራዊ ክብል ዝገለጾ ነትጒ ንዋታዊ ዕንወት ከም ዝወረደ ገሊጹ። እቲ ሓደጋ ብጸላእቲ ኢራን ከም ተፈጸመ ዝገለጸ እቲ ሚኒስትሪ፣ ሃገሩ መልሰ ግብሪ ከም እትህበሉ ኣፍሊጡ። ፕረዚደንት ኢብራሂም ራኢሲ ብወገኑ፣ እቲ ነትጒ መቐጸልታ ናይቲ ገስጋስ ኢራን ንምቑጻይ ብተጻባእቲ ክካየድ ዝጸንሐ ውዲት ምዃኑ ብምጥቃስ፣ ፈጸምቱ ንምርካብ ጽዑቕ መርመራ ክካየድ ኣዚዙ ኣሎ። ሃገራት ምዕራብ ኣብ ልዕሊ ኢራን ከካይዶ ዝጸንሓ ኩሉ መዳያዊ ሽርሒ ከም ዘይተዓወተ ፕረዚደንት ኢብራሂም ራኢሲ ክገልጽ ጸኒሑ እዩ። ኣብ 2022 ኣብ ልዕሊ ክልተ ቀንዲ መስመራት ባህርያዊ ጋዝ ሩስያ ተመሳሳሊ ነትጉታት ከም ተፈጸመ ጸብጻባት ይጠቕሱ። መንግስቲ ሩስያ በቲ ኣብ መስመራት ኖርድ ስትሪም ዝተፈጸመ ነትጒ ንሃገራት ምዕራብ ክወቅስ ምጽንሑ ይግለጽ። ሃገራት ወታደራዊ ዓቕምታተን ንምድልዳል ኣብ 2023 ዝገበሮ ወጻኢታት ልዕሊ 2.2 ትሪልዮን ዶላር ምንባሩ ሓድሽ ዝተዘርግሐ መጽናዕታዊ ጸብጻብ ኣነጺሩ። ድሕሪ ምውላዕ ኲናት ዩክሬን ኣህጉራዊ ውድድር ምምዕባልን ሸመተን ኣጽዋር ከም ዝነሃረ ዝጠቐሰ እቲ ጸብጻብ፣ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንዩክሬን ዝገበረቶ ወተሃደራዊ ደገፍ ኣብ 2023 ንሸመተ ኣጽዋር ዝፈሰሰ ዝለዓለ ባጀት ምንባሩ ሓቢሩ። ሃገራት ኤውሮጳ ብሓፈሻ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ብፍላይ ኣብ 2022 ዝገበሮ ወተሃደራዊ ወጻኢታት ካብ ናይ ቅድሚ ዝነበረ ዓመት ብ13 ሚእታዊት ዝዛየደ ምንባሩ፣ ኣብ 2023 ድማ እቲ ኣሃዝ ብ9 ሚእታዊት ክብ ከም ዝበለ ተገሊጹ። እቲ ኣሃዝ ኣብ 2024 ምስ ምውላዕ ግጭት ወሽመጥ ቃዛ ብዕጽፍታት ክዛይድ ከም ዝኾነ ኣሚቱ። ሃገራት ምዕራብ ብሓፈሻ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ብቐንዱ ንኲናት ዩክሬን ከም ምስምስ ተጠቒመን ወተሃደራዊ ዓቕምታተን ንምድልዳል ዝወስድኦ ስጉምታት ንጽላት ኢንዱስትሪ ምፍራይ ኣጽዋር ኣሜሪካ ዝያዳ ኣርባሒ ኮይኑ ከም ዘሎ እዮም ተንተንቲ ህሉው ኩነታት ዝገልጹ። ሓረስቶት ህንዲ ኣብ ዋጋ ሕርሻዊ ፍርያት ወሰኽ ክግበር ዘቕረብዎ ጠለብ መንግስቲ ተቐባልነት ብምስኣኑ፣ ሎሚ 14 ለካቲት ሰፊሕ ሰላማዊ ሰልፊ ከም ዝጀመሩ ተጋዊሑ። እቶም ሓረስቶት ምስ ማሽነሪታቶም ናብ ከተማ ኒው ደልሂ ንምእታው ኣብ ዝፈተኑሉ፣ ንምብታኖም ምስ ተዋፈሩ ሓይልታት ጸጥታ ከም ተጋጨዉ ተገሊጹ። ፖሊስ ናብታ ከተማ ንዘእቱ ቀንዲ መስመራት ጽርግያ ብምዕጻው፣ ነቲ ሰላማዊ ሰልፊ ንምዕጋት ኣብ ተጠንቀቕ ከም ዝርከቡ ጸብጻባት የነጽሩ። እቶም ሓረስቶት መንግስቲ ዝወሰኖ ዋጋ ሕርሻዊ ፍርያት ንኣታዊታቶም ብኸቢድ ከም ዝጸለዎ ብምጥቃስ፣ መንግስቲ ኣብቲ ጽላት ምምሕያሽ ዋጋታት ከምኡ እውን ድጎማን ተወሳኺ ደገፍን ከም ዝገብር ዝኣተዎ መብጽዓታት ከተግብር ጸዊዖም። ብሰንኪ እቲ ሰላማዊ ሰልፊ ዕለታዊ ንጥፈታት ናይቲ ልዕሊ 20 ሚልዮን ህዝቢ ዝቕመጣ ከተማ ኒው ደልሂ ብኣሉታ ብምጽላዉ ኣብ ልዕሊ መንግስቲ ህንዲ ጸቕጢ ፈጢሩ ከም ዘሎ እዮም ተንተንቲ ህልው ኩነታት ዝገልጹ ዘለዉ። ሕቡራት ኢማራት ዓረብ፣ ኣዘርባይጃንን ብራዚልን ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ንላዕሊ ከይውስኽ ሓባራዊ ስጉምቲ ክወስዳ ትማል 13 ለካቲት ስምምዕ ከቲመን። እዘን ሃገራት ኣብዚ ስምምዕ እዚ ዝበጽሓ ዓለማዊ ዋዒ ኣብ ዝሓለፈ ዓመት 1.5 ዲግሪ ሴንቲግሬድ ከም ዝነበረን፣ እዚ ድማ ኣቐዲሙ ዝተበጽሐ ስምምዓት ከም ዝፈሸለን ኣብ ዝጋዋሓሉ ዘሎ እዩ። ኣብ 2023 ኣህጉራዊ ዋዕላ ክሊማ ዘእንገደት ሕቡራት ኢማራት ዓረብ፣ ምስተን ናይ 2024 25 ዋዕላታት ዘእንግዳ ኣዘርባይጃንን ብራዚልን እትኽትሞ ስምምዕ ትግባረ ናይቲ ኣቐዲሙ ዝተገብረ ስምምዕ ኣጀንዳታት ምቁጽጻር ዓለማዊ ሙቐት ኣብ ምርግጋጽ ድፍኢት ከም ዘለዎ እዩ ዝግለጽ። ኣህጉራዊ ወሰኽ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ስጉምቲ ንምውሳድ ዝዓለመ ኣህጉራዊ ስምምዕ ኣብ ወርሒ ታሕሳስ 2015 ኣብ ከተማ ፓሪስ ፈረንሳ ከም ተኸተመ ይፍለጥ። ይኹን እምበር ነቲ ስምምዕ ንምትግባር ዝጥቀስ ተበግሶ ከም ዘይተወስደ፣ ከም ሳዕቤኑ ድማ መጠን ዋዒ ዓመታዊ እናወሰኸ ክመጽእ ምጽንሑ ክኢላታት ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ጨንፈር ሃብቲ ባሕሪ ዞባ ጋሽ ባርካ ብስነ መግቢ ዘተኮረ ዓውደ ዘተ ኣብ ባረንቱ ኣካይዱ። ኣብ ንኡስ ዞባ ሎጎ ዓንሰባ ብምውህሃድ ህዝብን መንግስትን ዕዉት ልምዓታዊ መደባት ተሰላሲሉ። ኣብ ንኡስ ዞባ ተሰነይ ኣብ ሃገራዊ መርመራታት ልዑል ነጥቢ ዘምጽኡ ተምሃሮ ተሸሊሞም። ኣብ ዜናታት ወጻኢ፣ ኣሜሪካ ንዩክሬን፣ እስራኤልን ደሴት ታይዋንን ልዕሊ 95 ቢልዮን ዶላር ወተሃደራዊ ደገፍ ክትገብር ወሲና። መጠን ንግዳዊ ምልውዋጥ ኢራንን ኣባላት ውድብ ምትሕግጋዝ ሻንጋይን ብ5.5 ሚእታዊት ዓብዩ። ኣብ ልዕሊ ክልተ መስመራት ባህርያዊ ጋዝ ኢራን ነትጒ ከም ተፈጸመ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ማእዝን ልምዓት ስዒባ ትቐርብ መደብ እያ ክትከውን ብወገነይ ግን። ሰላም።